ክቡራት ኣሕዋተይ፣ ሰላምታይ ብስም የሱስ ክርስቶስ ኣቕርበልኩም። ዝሓለፈ ሰሙን ብዛዕባ ምፍቃርን ምፍታውን ሓደ መልእኽቲ ሰዲደ ነይረ። ገሊኦም ሰባት ምፍታውን ምፍቃርን ፍልልይ ዘይብሉ ሓደ ዓይነት ኢሎም፣ ገሊኦም ከኣ ከም ዝተማህርሉ ነጊሮም ኣለዉ። ሎሚ ፍልልይ ከም ዘለዎ፣ ምፍቃርን ምፍታውን ኣብ መውስቦ ከመይ ምዃኑ ሓጻር መልእኽቲ ከቕርበልኩም እየ። ኣብ ፌስቡክ ዘንበብክዋ ዛንታ እያ። ሓደ ኣይሁዳዊ መምህር ንሓደ ዓሳ ክበልዕ ዝረኣዮ መንእሰይ፣ "ስለምንታይ ኸኣ ዓሳ ትበልዕ ዘለኻ?" ኢሉ ሓተቶ። እቲ መንእሰይ ከኣ፣ "ዓሳ ስለ ዘፍቅር እየ ዓሳ ዝበልዕ ዘለኹ" ኢሉ መሊስሉ። መሊሱ እቲ መምህር፣ "ብሓቂ ዓሳ ትፍቅር ኢኻ?" ኢሉ ሓተቶ። እቲ መንእሰይ ከኣ፣ "እወ፣ ዓሳ የፍቅር እየ" ኢሉ ኣረጋገጸሉ። ሽዑ እቲ መምህር፣ "ዓሳ ተፍቅር እንተ ደኣ ኾንካ፣ ስለምንታይ ካብቲ ብህይወት ዝነብረሉ ቦታ ኣውጺእካ፣ ቀቲልካ፣ ጠቢስካ፣ ፈትፊትካ ትበልዖ?" ኢሉ ምስ ሓተቶ፣ እቲ መንእሰይ ዝን በለ። ሽዑ እቲ መምህር ኣይሁድ ምልስ ኢሉ፣ "ዓሳ ዘይኮንካ እተፍቅርሲ፣ ዓሳ ምብላዕ ኢኻ እተፍቅር። እዚ ኸኣ መርኣያ ንገዛእ ርእስኻ ዘሎካ ፍቕሪ እምበር፣ ንዓሳ ምፍቃር ኣይኮነን" በሎ። ወሲባዊ ዝምድና ኣብ መጀመርያኡ ከምኡ እዩ። ሓደ መንእሰይ ንሓንቲ ዝኣኸለት ጎርዞ ንመርዓ ዝሓታ፣ ንኣኣ ስለ ዘፍቀራ ዘይኮነስ፣ ንገዛእ ርእሱ ስለ ዘፍቅር እዩ። ንኣኣ ዝደሊ ሸውሃት ኣለዎ። ነቲ ንኣኣ ብምርካብ ዝዓግብ ሸውሃቱ ከርዊ እዩ "ኪምርዓወኪ" ዝብላ። ክሳዕ ንመርዓ ሕራይ ዝበሃሉ፣ ክሳዕ ዝምርዓውን "ሞትኩልኪ፣ ጸደፍኩልኪ፣ ብናፍቖትኪ ዓቢረ፣ ብዘይ ብኣኺ ምንባር ኣይኮነለይን እዩ" ክበሃሉ ጸኒሖም፣ ገሊኦም ምስ ተሓጽዩ፣ ገሊኦም ከኣ ካብ ጽባሕ መርዓኦም ጀሚሮም ገመድ ፍቕሮም እናላሕልሐት ክትከይድ ትረአ። ስለምንታይ? እቲ ምኽንያት ብዙሕ እኳ እንተኾነ፣ መብዛሕትኦም መንእሰያት ፈትዮም ዘይኮነስ ኣፍቂሮም ጥራይ ስለ ዝምርዓው እዩ። እቲ ፍቕሪ ኸኣ ከምቲ እቲ መምህር ኣይሁድ ዝበሎ ይኸውን። ንመዋስብትኻ ንኡ ኢልካ ዘይኮነስ ንገዛእ ርእስኻ ኢልካ ስለ እተፍቅር ይኸውን። ነታ ንመርዓ እትሓታ ጓል ኣፍቂርካያ ጥራይ ክትምርዓዋ ኣኻሊ ኣይኮነን። ክትፈትዋ ኣሎካ። ነታ እተመርዓኻያ ናይ ቃል ኪዳን ሰበይትኻ ግና እንተ ዘይፈተኻያ እውን ኣፍቂርካያ ጥራይ ኢኻ ምስኣ ክትነብር ዘሎካ። ምኽንያቱ ፍቕሪ ኣይተቋርጽን እያ። ምፍታው ግና እቲ ክትፈቱ ደሪኽካ ወይ ስሒቡካ ዝጸንሐ ምስ ሰኣንካዮ ክተቋርጽ ትኽእል እያ። ምፍታው ምስምማዕ ትጠልብ፣ ፍቕሪ ግና ጻዕሪ ትሓትት እያ። ስለዚ ሃዋርያ ጳውሎስ ነቶም መከራ ዘጽገቦም ደቂ ዓዶም ምፍቃር ዘየቋረጹ ሰብ ተሰሎንቄ፣ "ጻዕሪ ፍቕርኹም ዘኪረ ስሌኹም ንኣምላኽ ኣመስግኖ ኣለኹ" ዝበሎም። ስለዚ ክትፋቶ ክትሰማማዕ ኣሎካ፣ ከተፍቅር ግና ክትጽዕር ኣሎካ። ክትምርዖ ኣብታ እትምርዓዋ ጓል እተድንቖ፣ እትፈትዎ፣ ዝስሕበካ፣ ዘድልየካ ነገር ክትርኢ ኣለካ። ደጊመ ክብላ እየ እዚ ኣሕዋተይ። ክትምርዖ ኣብታ እትምርዓዋ ጓል እተድንቖ፣ እትፈትዎ፣ ዝስሕበካ፣ ዘድልየካ ነገር ክትርኢ ኣለካ። ነታ ክትምርዓዋ እትሓታ እንተስ ብመንፈሳዊ ህይወታ፣ እንተስ ብመልክዓ፣ እንተስ ብጠባያ፣ እንተስ በተሓሳስባኣ፣ እንተስ ብጠባያ፣ ብውሕልነታ ክትዕዝመካ ኣለዋ። ከምኡ ኸኣ እታ ጓል ነቲ ትምርዖ ንመርዓ ሕራይ ትብሎ ወዲ ከምኡ። ስለዚ ምፍታው የድሊ እዩ። እዛ ነታ እትሓታ ዘለኻ ጓል ዘላትካ ፍቕሪ እትፍተን ናብ ሓዳር ምስ ኣቶኻ እያ። ድኹም ጎና እናረኣኻ ምስኣ ክትነብር እንተ ደኣ ተሳሒብካ፣ ፍቕርኻ ካብ ንኣኻ ኢልካ ንኣኣ ኢልካ ናብ ምፍቃር ተሰጋጊራ ኣላ። ኣብ ሓዳር ምስ ኣተኻ ካብ ንኣኻ ኢልካ ምፍቃር ናብ ንመዋስብትኻ ኢልካ ምፍቃር ክትሰጋገር ኣሎካ። እዚኣ እታ ብመስዋእቲ እትግለጽ ፍቕሪ እያ። ሓዳር ጌርካ ካብ ንኣኻ ኢልካ ምፍቃር ናብ ንመዋስብትኻ ኢልካ ምፍቃር እንተዘይተሰጋጊርካ፣ ሓዳር ዘይምርድዳእ ዝዓዘዞ መድረኽ ምጉድዳእ እዩ ዝቕየር። ሓዳር ብመስዋእቲ እትግለጽ ፍቕሪ ዝጠልብ ዝምድና እዩ። ክቡራት ኣሕዋተይ፣ ሎሚ እውን እዚ ትምህርቲ እዚ ይጠቅም ኢልኩም እንተ ደኣ ሓሲብኩም፣ ካልኦት ምእንቲ ክመሃርሉ ነታ ሼር እትብል ጠውቕዋ። ሓውኹም ዕቑባ ስላሴ። እግዚኣብሔር ይባርኽኩም።